ወወልድ ወመንፈስ ቅዱስ አሐዱ አምላክ። መደብና በመሰረት መርሃ ግብርና ክጅምር ስለዝኾነ ኩልና ናፍቲ ትስዕል መደብ ናይ ጸሎት ክንዳሉ ብፁዕ ወቅዱስ ቀዳማዊ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ፣ ብፁዕ ሊቀ ጳጳስ ሀገረ ስብከት ደቡብ አጦየ፣ ብፁዕ አቡነ ጴጥሮስ ሊቀ ጳጳስ ሀገረ ስብከት ማእከል፣ ክቡር ሊቀ ካህናት ዘሚካኤል አብርሃም ፍሉይ አማኻርን ተሓጋዝን ቅዱስ ፓትርያርክ፣ ክቡራንን ክቡራትን ሊቃውንት አቦታት፣ ካህናት፣ ዲያቆናት፣ ምእመናትን መንእሰያት ምሰበትን ብሓፈሻ ኩልኩም ናይዚ ክቡር በዓል ተጋባእቲ መደብና ብጸሎት ክጅመር ስለዝኾነ ኩልና ብጸሎት ሓፍ ንበል። ብብፅዕነቶም ተባሪኹን ተጀሚሩን ኩልና እቶም ኣብዚ ተሳተፍና ከዓኒ ንጸሎት ድልዋት ከውን ንሕና ሓሽትያና ጸሎት ከዓ ነብፅሕ። ብተስፋ ተጸበዩ ዝብል ሕያው ዝኾነ ቃል እግዚአብሔር ስለዝኾነ ንኩሉ ዝፍጸምን ዝብፅሓኽን ጸሎት ቃል ዝኾነ ጸሎት ውዳሴ ማርያም ይበፅሕ ኣሎ። ጸሎታ ለማርያም ስለተረከልን ማተወልዳ ጸሎታ ነው ኤርትራ ቀባም ማተወልዳ ጸሎታ ነው ክርስቲያን ተወልደን ማተወልዳ በጸሎታ በአስሩ ቦታ ለመንና በመስቀሉ ቤተወና አውደ ዓመትና ባርከና ቀድሰና በጃገሮም ዘሐለፍ ሰዋዕትና ገነት መንግሥተ ሰማያት ያርፈና ፈጣሪና አቡነ ዘበሰማያት ቀደስ ስምከ ትምጻእ ራይ ስርዓተ ቅዳሴ
ሰወረን ወረዳና አቅበን ወአቅርበን ወተወክፈና ሀቢውን ማሕፀንን ዋጽናን ወአብጽሐነ እስከ ዛቲ ሰዓት ንስአል ለከ ከመ ይቅበል በዛቲ ዕለት ቅዱስ ኩሎ መዋዕለ ሕይወትነ ወኩሉ ሰላም አስየ ኩሉ Thank you.
Thank
ክቡር ዕለት በዓለ መስቀልና ዝምልከት ሓፈሻዊ ንኩሉ ነዚ ዘለና ጸጋ ዝተቓልል ትምህርቲ ብመምህር ስምዖን በየነ ሓላፊ ስብከተ ወንጌል መንበረ ፓትርያርክ ክወሃበና እዩ። ንዕኦም ዝዛረብ ክንደበት ንዓና ከዓ ዝሰምዕ ኣእዛንን ዘስተውዕል ኣእምሮን ይሃበና ናብቲ መንፈሳዊ ትምህርቲ ክወሃበና እዩ። እዚ ክንገረና ብግህልዊ ክትበፅሓና ከዓኒ ዓብ መልእክቲ ዘመሓላልፍ እዩ እሞ በረኸትን ረድኤትን እታምኑ ናይ እግዚአብሔር ቤተሰብ ብፁዕ ወቅዱስ ቀዳማዊ ባስልዮስ ወርሰ ሊቃነ ጳጳሳት ሻድሻይ ፓትርያርክ ዘኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዓን ሊቃነ ጳጳሳት አባላት ቅዱስ ሲኖዶስ ላዕለዎት መራሕቲ ሃይማኖት እስላማዊ ጉዳያትን ካቶሊካዊት ቤተ ክርስቲያን ኤርትራን ወንጌላዊት ሉተራዊት ቤተ ክርስቲያን ኤርትራን ማይቶት ቤተ ክርስቲያን ሊቃውንት ዓይነተ እግዚአብሔር ካህናት ላይካነ ምስጢር ዲያቆናት ላዕለዎት ሰበስልጣን መንግስቲ ናይ ክብሪ ዕዱማት ብሓፈሻ ንቅዱስ ዕላማ ኣብዚ ታሪኻውን ጥንታውን ሃይማኖታውን ሃገራውን በዓል ቅዱስ መስቀል ንምኽባር ኣብዚ ቅዱስ ቦታ ተጋቢኹም ዘለኹም ኩልኹም ብስም እግዚአብሔር አምላኽና ከመይ ሓዲርኩም? አሜን። እግዚአብሔር አምላኽና ካብ ጸልማት ለይቲ ናብ ብርሃን መዓልቲ ብድሓነ ሰላም አሰጋጊሩ እግዚአብሔር ይመስገን ኢልና ስሙ ፀዊዕና ከነመስግኖ ስለ ዝፈቀደልና ክብርን ምስጋናን ንእግዚአብሔር አምላኽና ይኹኖ። ምእመናን ናይ እግዚአብሔር ቤተሰብ መንፈሳውን ሃገራውን በዓላትና ብሓዘን ዘይኮነ ብሓጎስ ብፍርሃት ዘይኮነ ብትብዓት ስለ ኤርትራን ኤርትራውነትን ብዋጋ ዘይትትመን ክብርቲ ህይወቶም ዝወፈዩ ሰማዕታትና ልዑል እግዚአብሔር አምላኽና ዕረፍተ ነፍሲ ይሃቦም። ምእመናን ናይ እግዚአብሔር ቤተሰብ መንፈሳውያን በዓላትና መኽሰብና እምበር ክሳራና ኣይኮኑን። ታሪክ ቤተ ክርስቲያንናን ሃይማኖታዊ መንነትናን ሃገራዊ ሓድነትና እንመሃረሎም ዝተፈለዩ ቅዱሳን በዓላት እዮም። እዚ በዓል እዚ ዝተፈለየ ዝገብሮ ቅዱስ ቤተ ክርስቲያን ብመሪሕነት ብፁዕ ወቅዱስ ፓትርያርክ ትፍጽሞ ብምህላዋ ካብ ዝሓለፈ ዓመታት ዝተፈለየን ዝኸበረን ይኸብሮ። ምእመናን ናይ እግዚአብሔር ቤተሰብ ናብ ትምህርቲ ቅድሚ ምእታውና ልዑል እግዚአብሔር አምላኽና ናብዚ ዓለት እዚኣ ብሰላም ስለ ዘብፅሓና ኣቦታት ኣዴታት ንእግዚአብሔር አምላኽና በእልልታ ኣመስግኖ። ልዑል እግዚአብሔር አምላኽና ንኸንፈርና እልልታ ንልብናኻ ሓጎስን ደስታን ስለ ዝሃቦ ክብርን ምስጋናን ንዑ ይኹኖ። ምእመናን ናይ እግዚአብሔር ቤተሰብ ቤተ ክርስቲያንና ስጋን ደምን ክርስቶስ አምላኽና ኣብ ትቅድሰሉ ሰማያዊ ጸጋን ሰማያዊ ክብርን ኣብ ትህበሉ ኣርኣያ ዘበሰማያት ሰማያዊ ስርዓት ኣብ ዝፍጸመሉ ስርዓተ ቅዳሴ ዕለት ዕለት ብዲያቆን ዝወሃብ መልእኽቲ ኣሎ። ንሱ ከዓ ከምዚ ዝብል ውስተ ጽባህ ነጽሩ ናብ ምብራቕ ጠምቱ። ኣርእስቲ ትምህርትና ናብ ምብራቕ ጠምቱ እዩ ዝብል። ምብራቕ ማለት ኣፍ ደገ ብርሃን ማህደረ እግዚአብሔር ማለት እዩ። ምብራቕ ማለት ምእመናን መስቀል ማለት እዩ። መስቀል ብርሃን ለኩሉ ዓለም። ስለዚ ናብ ምብራቕ ብርሃን ናብ ቅዱስ መስቀል እናጠመትና ሃይማኖታውን ሃገራውን ክብርታትና ክንመሃር ኢና። ዝምህር እግዚአብሔር ዝምዕድ እግዚአብሔር እዩ። ልዑል እግዚአብሔር አምላኽና ምስጢሩን ጥበቡን ይግለጸልና።
ምእመናን ናይ እግዚአብሔር ቤተሰብ ታው መልእኽቱ እንታይ እንተና እግዚአብሔር አምላኽና እንደግ ሰባት አኽቢሩ ዝፈጠረ ካብ ኩሉ ፍጥረት ዝበለጸ ወዲ ሰብ እዩ እግዚአብሔር አምላኽና ሰብ ንምፍጣር ከም መልክዒ ከም ምስለይ ብምባል አዋጅ አወጁ ስለዚህ ሰብ ማለት መልክዕ እግዚአብሔር ክብሪ እግዚአብሔር ማለት እዩ ስለዚህ እግዚአብሔር አምላኽና ኣብ ኦሪት ዘፍጥረት ምዕራፍ 2 ፍቅዲ 8 ወተከለ እግዚአብሔር ገነተ መንገደ ጽባሕ እግዚአብሔር ድማ በወገን ምብራቅ ገነት ተኸለየ ምእመናን ብርሃን እምበር ጸልማት ዘይብላ ገነት እግዚአብሔር ዝምስገነላ ክብሪ እግዚአብሔር ዝግለጸላ ሓጎስ እምበር ሓዘን ዘይብላ ገነት ኤዶም ኣዳለወ ነቲ ብክብሪ ዝፈጠሮ ኣዳም ከዓ ወሴሞ ኣብ ገነት ኣቐመጦ እዩ ስለዚ ምእመናን ናይ እግዚአብሔር ቤተሰብ ናብታ ብርሃን ጽድቂ ዘለዋ ኣብ ደገ ሰላምና ዝኾነት ገነት ክንጥምት ይግባአና እዩ አዳምን ሔዋንን ኣብ ብርሃን ብብርሃን ኣብ ምብራቅ ብምብራቅ ለእግዚአብሔር አምላኾም እናመስገኑ ትእዛዝ እግዚአብሔር እናሓለዉ ብሓድነትን ብጽምዶ ብርሃንን ይነብሩ ነበሩ ኢሉ ምእመናን ናይ እግዚአብሔር ቤተሰብ ጸላይና ዲያብሎስ ሰባት በሓድነት ብርሃን ክመላለሱ ዘይደልዩ ማለት ብርሃን ማለት ትእዛዝ እግዚአብሔር ማለት ብርሃን ትእዛዝከ በዲበ ምድር ትንቢት ኢሳይያስ ምዕራፍ 26 ኦ ጌታ ትእዛዛትካ ብርሃን ይብል ብብርሃን ትእዛዝ እግዚአብሔር ዝመላለሱ ሓድነቶም ዓቂቦም ዝኸዱ ዝነበሩ አዳምን ሔዋንን ጸላይና ዲያብሎስ ንብርሃን ጸልማት ንሞት ህይወት ኣምሲሉ ካብታ ኸቢሮምላ ዝነበሩ ገነት ከም ዘውፅኦም ኩላትና ንፈልጦ ሓቂ አዳምን ሔዋንን ካብታ ኣብ ደገ ብርሃን ዝኾነት ምብራቃዊት ገነት ናብዛ ሸኹን ተኸርባን ዘለዎ ዓለም መጺኦም ብሓጢአት ናብ ሞት ተሰጋጊሩ እንተኾነ ግና ምእመናን ናይ እግዚአብሔር ቤተሰብ ናብ ብርሃን ምብራቅ ጠምቱ አዳምን ሔዋንን ኣብ ጸልማት ምዕራብ ኮይኖም ናብ ብርሃን ምብራቅ እዮም ዘማዕድው ነይሮም አንስ ኃይለከ ወና አድህነን ኦ ጌታ ካብ ጸልማት አውጣና ኃይልኻ ርኤና ንዓድህነና እናበሉ ወያገባአኒ ውስተ ብርሃን ወእሬኢ ጽድቁ ለእግዚአብሔር ትንቢት ሚልክያስ ምዕራፍ 6:7 ተሪእናዮ እግዚአብሔር ናብ ብርሃን ክመልሰኒ እዩ ጽድቁኻ ክርኤ ኢሉ ምእመናን በዚ መንገዲ እዚ ብተስፋ ናብ ምብራቅ ብርሃን እናጠመቱ ኣብ ሓዘን ኮይኖም ተስፋ ሓጎስ እናተጸበዩ ን5,500 ዓመት አቦና አዳምን አዴና ሔዋንን ብጸሎትን ብተስፋን ስም እግዚአብሔር ንጸውዑ ጸዊዕሃዮ ዘኽብር ጸዊዑ ዘኽብር እግዚአብሔር አምላኽና ዘመን ምስተፈጸመ ዝሕጂ ረኺብናያ ዘለና ናይ ምሕረት ዘመን ንምሃብ ካብታ ምብራቃዊት ኣብ ደገ ዝተባህለት ድንግል ማርያም ኣዴና ፀሓየ ጽድቂ ክርስቶስ አምላኽና ካብ ስጋ ስጋ ካብ ነፍሳ ነፍስ ወሲዱ ተወሊዱ ክብርን እግዚአብሔር ይሁን ምእመናን ስለዚህ ናብ ምብራቅ ብርሃን ጠምቱ ንዘመናት ብተስፋ ዝጽበይዎ ዝነበሩ ድሕነት ነቲ ኣነ ብርሃን ዓለም ኢሉ ጸልማት ሓጢአት ዝርሕቕ ክርስቶስ አምላኽና ካብ ድንግል ማርያም ኣዴና ምስ ተወልደ ኣብዚ ዓለም እዚ ን33 ዓመትን 3 ወርሕን ተመላሊሱ 3 ዓመትን 3 ወርሕን ምስ መሃረን ምስ ኣስተምሃረን ድማ ምእመናን ናይ እግዚአብሔር ቤተሰብ እዚ ሕጂ ነኽብሮ ዘለና ቅዱስ በዓል ጎይታናን አምላኽናን መድኃኒናን ኢየሱስ ክርስቶስ ትንቢት ነቢያት ንምፍጻም ምሳሌ ነቢያት ንምፍጻም ኣብ መስቀል ተሰቒሉ ዘለዓለማዊ ድሕነት ይብልና ክብርን እግዚአብሔር ይኹን ምእመናን ናይ እግዚአብሔር ቤተሰብ ስለዚ ናብ ምብራቅ ብርሃን ጠምቱ ንዘመናት ብተስፋ ተጸበናዮ ድሕነት መደምደምቱ ኣብ መስቀል ይምምና ስለዚ ክርስቶስ አምላኽና
أم مسكال زمهرنا أنتاي بكنا كل جزء كم تقلصنا مسكال ممنان ناي فقري نحابنا ملكتي كريستوس أملاحنا نتام قداموت كمهرن كله سماعكم ذاتبهل لقدمتكم وانجيل ماتيوس ملاف حمشتين نتام قداموت أبوتاتكم انتاي كم تبهلي سمعكم يهم أنا جناب لكم علقوا صلاتكم أفطروا حماق نزقبرهم صبق قبروا سلات زغتكم تسللوا بقاد مهارو تمرتي بتكبر أم مسكال كوينو نتام بغينات وقوون بشنكار حتين سنكرون بمكرا زحلفوا وزنور أهداوان زقبروا يفلطن يا ممو يغرب لهم بمبال مدارك تزيب له فقري علينا منا سلالي نام نبرع برهان فقري ناتمتنا نصلاتنا بفقري خنسعر ممنان እግዚአብሔር ቤተሰብ መልእክት ቅዱስ መስቀል ስለዚህ ቅዱስ መስቀል ናይ ፍቅርና አርማዩ ዝጥራይ ኮነን ምና ቅዱስ መስቀል ናይ ምሕረትን ናይ ይቅሬታን ምና ከምታ ቀዲመ ዝበልኩ እግዚአብሔር ፀዊዑ ዘኽብር ፀዊዑ ሃይኻ ዘኽብር نقدس مسكال الناتمتنا حلو أبسانا حاجاتنا بنسحان بحردم سيسنا رستنا ترى نقرأ يكونن زتعات أود جنة تخفتت له قدس مسكال يمنا بيمان كريستوس أملاحنا زنبرة توس أم مسكال تسقلو ويتمنا كريستوس أملاحنا أمينو تذكر النزيو بوست من السكن أو قيتا أبدأت من سخا ذكرن مسفلو لو مسايا جنة الله خير وكبر نزيابي دخلنا سلازم منان نابرهان مسكال نتأمت جنة تخفتت له قدس يارد مرهلة فنوت قدس مسكال نايمن قدي مرحايلو ممنان من قد صدق مالت نابتا برهان زلوا جنة مرهلنا زخير قدس مسكال بكريستوس أملاحنا أنت أمننا تلما زبها لا يرخبنا تدوس بكريستوس آمينو كاب تلما بهينو كام معراب نام نبراغ تساقاقر سلازمنا أننا እግዚአብሔር ቤተሰብ استوهبنا الزمن دزين بزقبانا تدغمنا نام نبراغ مسكالنا تأمتنا قزارسنا بنسحاك الحاسب ملغت بيت كريستياننا سلازمنا أننا እግዚአብሔር ቤተሰብ قدس مسكال حيمانتاوي تاريخا وكبرلو تاريخا وكبري أدمنا بزخون ملكع بيت كريستيان زمهارتهم من سياد دبر برهان قدس سلاسي عداق حموس أدمنا بزخون ملكع سلاد قلتو نسو أخل قدس وجهل أمسال بتاريخ لماريام السلام السلام بالبادي اسمه فتاريها ونتلنا لدنيها كما
ሰማያት ረበና ነዓለምና ሁሉ ማዕተወት ተምህረቱ ሰላምን ያደርና ወራ መቀሩ ይባርከና ቅድሰና ብርሃነቱ ሰላም ይሰና በእጅ ሀገሮም ተሐደው ሰዋዕትና ገነት መንግሥተ ሰማያት ይረፈና ፈጣሪና ተባረከ ተቀደሰ በዓል ይበረና ወነዘ በሰማያት ቅድስ ምክር ምሳምን ስጋ ወይቁም ሽክርና ይወላሉ እግዚአብሔር አምላክና ክብርን ጸጋን በረከትን ረድኤትን ይሁን። ስርዓተ ቡራችን ተፈጽሞ ስርዓተ ወላዑ ነው ተፈጽሞ Thank you.
እቶም ንዑ ንኣምን ብመስቀል ድሓና እቶም ዘይኣምኑ ግን ብመስቀሉ ተፈርዱ ከምቲ ግብሃር የበረከቱ እናተወልደ ዝነብር እናኣመስገናዮ ክንነብር ሰላም ደቂሬ ከም ትዕዘብዎ ዘለኹም በዓል መስቀል ብውዕውዕ መንፈስ ዝካየድ ዘሎ ኣብ ማእኸል ጎደና ሓርነት ኢና ዘለና ዛትሪዋ ዘለኹም በዓል ቤተይ ምስ ኩሉ ፃዕዳ ማዕዳ ምስ ኩሉ ጥልፊ ዙርያ ኩሉ ተሓጒሱ ዘሎ እስኹም ድማ ኣብ ዘለኹሞ ተሓጒስኩም ክትህሉ በዓል ሙሉኣት ተስፋ ኢና ሓራይ ከመይ ኣሎ ዝበዓል بعد عن كوتا كم زميلي لنا هو ደስ ይዘብለካ እሞ በዚ ኣጋጣሚ ነዞም ብሶሻል ሜድያ ዝከታተሉና ዘለዉ ስንታ ክትብልዮም ትደሊ መጀመርታ ሰላም ደቂረ ኣብ ኩልኩም ናዓት ዓለም ትርከቡ ብፍላይ ከዓ ንኣመንቲ ክርስትና ማለት እዩ ርሑስ በዓል መስቀል ይግበረልና እንዳበልኩ ከምቲ ዓመታ ብፍላይ ከዓ ንኣመንቲ ክርስትና ርሑስ በዓል መስቀል ይግበረልኩምን ይግበረልና እንዳበልኩ በዓል መስቀል ከም ትሪእዎ ዘለኹም ይኹም ከምኡ ዝበለ የለን ብጣዕሚ ዝሕጉስ ነገር እዩ በቃ ካብ ኩሉ ዝነበረሲ ፍልይ ዝበለ መዓልቲ ያለ መዓልትኻ በቃ ዋ ብጣዕሚ ደስ ይዘብለካ ከምዚ ብሓድሽ ከም ተወለድካ ኮይኑ ይስማዓካ ብፍላይ ከዓ ብትምህርቲ ሰንበት ከምዚ ኢሉ ወቂቡ ማዕሪጉ ክትሪኦ ከለኻ ሃይማኖትና ማዕረ ክንደይ በዓላትና ብፅቡቕ ይበዓሉ ዘርኢ ኣብነት እዩ ማለት እዩ ኣብ ኩሉ ኣብ ገጠራት ዘሎ ከተማ በዓል መስቀል ሕሩዱ ሓሪዱ ሸዊቱ ገይሩ ዕፉን እንዳጠበሰ በቲ ባሎንጓ እንዳበላ አንተ ዓይነት ሸዊት ትፈትው ካብ ሸዊታት ናይ መስቀል ብዙሕ እንዲሁ ዝተፈላለዩ ባሎንጓ ኣሎ ዓይኒ ዓተር ኣሎ ዕፉን ይድፎታነስ በቃ ዕፉና ገዚና ሓጂብ ገዛና ንፅቡሎ ሓራይ ሞደቄረይ ሼር ሳብስክራይብ ላይክ ኮመንት ከዓ ኣይትረስዑ ዝተሓትለኩም ነዚ ሓዳሽ ቻነል ንምትበባዕ ማለት እዩ ስለዚ ኤሪ ክላሲክ ሓዳሽ ቻነል ኣተባብዕዋ ምትሕጋዝ ከምቲ ንፈልጦ ባህልና እዩ እሞ ርሑስ መስቀል ዕፉንኩም እንዳጠበስኩም ሸዊትኩም እናበላዕኹም ንሕና እውን ከምኡ ንዓመታ ከምዚ እዋን ሰላም ብፍቕሪ ዘመነ ሰላም ዘመነ ረህዋ ይግበረልና እንዳበልኩ ናብዚ ዝቕፅል ምርኢት ከሰጋግረኩም ቻው ባይ ደቄረ መስቀል ከምቲ ዝፈልጥዎ ካባኹም ንደልዮ ሼር ሳብስክራይብ ኮመንት ላይክ ኣይትፈለዩና ቻው ማ ደቄረ ማዕረ